ኮምፒውተርና ከመይ ጌርና ኢና እቲ ናታ ሃርድ ዲስክ ዲፍራግመንት እንገብሮ ዝብል ትምህርቲ ኢና ሕጂ ክንመሃር። እዚ ናይ ዲፍራግመንቴሽን ቅድሚ ሕጂ ተማሂርና ነርና ኢና። እንታይ እዩ እቲ ኣብ ኮምፒውተርና ዘሎ ፋይላት ኦፕቲማይዝ ብምግባር፣ እቲ ናይ ናቱ ፋይል ኢንተግሪቲ ቸክ ብምግባር ዝኾነ ዓይነት ኮራፕት ከይከውን፣ ከምኡ እውን እታ ኮምፒውተርና ድማ እቲ ፋይላት ፋሕፋሕ ኢሉ ዘሎ ብምጥርናፍ ቅልጥፍቲ ንክትከውን፣ ከምኡ እውን ዝኾነ ፋይል ኣብ ትደልየሉ እዋን ብቕልጡፍ ንክትረክብ ዝገብረካ ሓደ ቴክኒክ እዩ ማለት እዩ። ሕጂ እዚ ናይ ዲፍራግመንቴሽን ፕሮሰስ ኣብዚኣ ሰርች ዲፍራግመንት ኢልና እሞ ንፅሓፍ። ዲፍራግመንት ኤንድ ኦፕቲማይዝ ድራይቭ ትብል ሓንቲ ሶፍትዌር ክትመፀና፣ ሓንቲ ኣፕሊኬሽን ክትመፀና እያ። ከምዚ ንሪኣ ዘለና እዚኣ እያ እታ ናይ ዲፍራግመንቴሽን ዊንዶው ማለት እዩ። ሕጂ "You can optimize your drives to help your computer run more efficiently" ብለና ኣሎ። ሓደ እታ ኮምፒውተርና ኤፊሽንትሊ ወይ ድማ ኤፊሽንትሊ ራን ክትገብር ይሕግዛ ማለት እዩ። እዚ ድራይቭ ናትና እንድሕር ኦፕቲማይዝ ጌርናያ። ካልእ "or analyze them to find out if they need to be optimized." እቲ ፋይላት ኣብ ኮምፒውተርካ ዘሎ ከዓኒ ኦፕቲማይዝድ ምግባር የድልዮን ኣየድልዮን ከዓ ንክትፈልጥ እንድሕር ደሊኻ ኣብዚ ዊንዶው ትመፅእ ማለት እዩ። ሕጂ ኣብዚ ንሪኦም ዘለና እቶም ኣብ ኮምፒውተርና ኮኔክትድ ዘለዉ ሃርድ ዲስክ እዮም ናትና ማለት እዩ። ሕጂ ናተይ ሓንቲ ሃርድ ዲስክ እያ ዘላትኒ፣ ግን ኣብ ክልተ ፓርቲሽን ተመቒላ ኣላ። ሕጂ እዚ ናተይ ሃርድ ዲስክ ኦፕቲማይዜሽንስ የድልዮን ኣየድልዮን ቸክ ክገብር እንድሕር ደልየ ነዚኣ ክሊክ ክገብራ እሞ ኣብዚ ኦፕቲማይዝ ትብል ኣላትኒ፣ ንዓ ክሊክ ክገብራ እየ። ሕጂ ከምዚ ትሪእዎ ዘለኹም ኣብዚ ስቶፕ ኢሉና፣ ኣብዚ እንታይ ትገብር ኣላ? 0% analyzed running ይብለና ኣሎ ማለት እዩ። ሕጂ እንታይ እያ ትገብር ዘላ? እዚ ናተይ C ድራይቭ ኦፕቲማይዝ ምግባር የድልዮ ድዩ ኣየድልዮን እያ ቸክ ትገብር ዘላ ማለት። ኦፕቲማይዝ ምግባር ዘድልዮ እንድሕር ደኣ ኮይኑ ብድሕሪኡ ዲፍራግመንት ክገብሮ እየ ማለት እዩ። ሕጂ እዚ ግዜ ቁሩብ ክወስደልና ስለ ዝኽእል ፖዝ ገብራ እዛ ቪድዮ። ሕጂ ከምዚ ንዕዘቦ ዘለና ኦፕቲማይዝ ምስ በልናያ ኦፕቲማይዝ ጌራ መሊሳ ኣብዚ ከዓ እንታይ ይብለና ኣሎ? 0% ዲፍራግመንትድ ከዓ ይብለና ኣሎ፣ ግን ስቲል ራኒንግ ይብለና ኣሎ። ሕጂ ክንፅበ ክንክእል ኣለና ማለት እዩ። ቁሩብ ግዜ ይወስድ እዩ። ኣብዚ ከም ንዕዘቦ ዘለና ፓስ 1 ኢላ ጀሚራ ፓስ 2 ፓስ 3 እናበለት እያ ትሰርሕ ዘላ ማለት እዩ። ሕጂ ከምዚ ንሪኦ ዘለና ወዲኣ ኣላ ማለት እዩ። ኦፕቲማይዝ ጌራ እቲ ሃርድ ድራይቭና ዲፍራግመንት ጌራቶ ኣላ ማለት እዩ። 0% ፍራግመንትድ ይብለና ኣሎ። ዝኾነ ፍራግመንት ስለ ዘየድልዮ 0% ይብለና ኣሎ። ምናልባት ናታትኩም ከዓ ካልእ ክብለኩም ይኽእል እዩ ማለት እዩ። እዚኣ ከዓ E ድራይቭ ኣላትኒ ኣብዚ። እዚኣ ኦፕቲማይዝ ትብል ዘላ ዲፍራግመንት መግበሪት እያ እዚኣ። መጀመርታ ከዓ ኣብዛ ኣናላይዝ ዝብል ከዓ ኣለና። ንኣብነት ነዛ ካልኣይቲ ሃርድ ዲስክ ኣናላይዝ ክብለ እየ። ሕጂ እዚኣ ኣናላይዝ ጥራይ ክትገብሮ፣ ሽዑ ኦፕቲማይዜሽን የድልዮን ኣየድልዮን ክትነግረና እያ ማለት እዩ። እንድሕር ደኣ ዘድልዮ ኮይኑ ኦፕቲማይዝ ከዓ ክንገብሮ ኢና ማለት እዩ። ግዜ ይወስድ እዩ፣ ቁሩብ ዓቕሊ ጌርካ ምፅባይ ከድልየኩም እዩ። ከምዚ ንሪኦ ዘለና ኣናላይዝ ጌራ ወዲኣ ኣላ። ዝኾነ ዓይነት ዲፍራግመንቴሽን ከም ዘየድልዮ ከዓ ነጊራትና ኣላ። 0% እያ ትብለና ዘላ ኣብዚ። ኣብዚ ታሕቲ ስኬጁል ክንገብሮ ንኽእል ኢና። እዚ ናይ ዲፍራግመንቴሽን ወይ ድማ ናይ ኦፕቲማይዜሽን ኣብዚ ቼንጅ ሴቲንግስ ምስ በልና እዚኣ ክትመፀና እያ። ሕጂ ራን ኦን ስኬጁል ሪኮመንድድ ይብለና ኣሎ። ፍሪኩዌንሲ ፍሪኩንሲ ይነግረና ኣሎ። መዓስ መዓስ ኢኻ ኦፕቲማይዝ ክትገብሮ ትኽእል እቲ ናትካ ድራይቭ ይብለና ኣሎ። ናተይ ሕጂ ትሪእዎ ኣለኹም ሰሙናዊ ኦፕቲማይዝ ትገብሮ ማለት እዩ። እዚኣ ኣነ ወርሓዊ እንድሕር ደልየ ወይ መዓልታዊ እንድሕር ደልየ ኣብዚ ክገብራ ክእል እየ። በታ ዘላታ ዊክሊ ክኸይድ እየ። ስለዚ እዚኣ ስኬጁል ከዓ ቲክ ከም ዘላ ክተረጋግፁ ክትክእሉ ኣለኩም ማለት እዩ። ሕራይ እምበር እታ ናይ ናትና ሃርድ ዲስክና ከመይ ጌርና ዲፍራግመንት ንገብሮ ወይ ድማ ኦፕቲማይዝ ንገብሮ ነዚኣ ትመስል። ሕራይ እምበር ኣብቲ ስታርት ሊስት ኣየኖት ፎልደርስ ክመፁ ከም ንደሊ ክንውስን ምስ እንደሊ፣ ንኣብነት ኣብዚ ስታርት ኢልና ምስ ኣተና፣ ኣብዚ ትሪእዎም ኣለኹም ዶክመንትስ ዝብል ፎልደር መፂ ኣሎ፣ ፒክቸርስ ዝብል ፎልደር ድማ መፂ ኣሎ። ካልኦት ፎልደርስ እንድሕር ደኣ ክመፁ ደሊና ወይ ድማ ካብዚ ከነልግሶም ንደሊ ፎልደርስ እንድሕር ደኣ ኣልዮም ኮይኖም ኣበይ ኣቲና ነልግሶም እትብል እያ ናይ ሎሚ ትምህርትና ማለት እዩ። ሕጂ ነዚኣ ክንገብር ኣብዚኣ ስታርት ንኣቱ እሞኒ ሰቲንግስ ንብላ። ኣብዚ ኣብ ሰቲንግስ ምስ ኣተና ፐርሰናላይዜሽን እትብል ኣላትና። ኣብዚኣ ፐርሰናላይዜሽን ኢልና ምስ ኣተና ቀፂልና ስታርት ትብል ኣላ። ኣብዚ ስታርት ኢልና ምስ ኣተና ሕጂ ኣብዚ ታሕቲ ትሪእዋ ዘለኹም choose which folders appear on start ትብል ኣላትና። ነዚኣ ክሊክ ንገብራ። ሕጂ ረእይዎ ሰቲንግስ ሕጂ መፅያ ኣላ። ሰቲንግስ ኣየነይቲ እያ እታ ሰቲንግስ ንብላ ዘለና? እዚኣ ማለት እዩ። እዚኣ እታ ሰቲንግስ። ሕጂ ከነጥፍኣ እንድሕር ደሊና በዚ ከነጥፍኣ ንኽእል ኢና። እንድሕር ጠፊኣ ረእይዋ ሰቲንግስ የላን ሕጂ እዚ ማለት እዩ። ድሕር ናይ ገሊኹም ሕጂ ኣብ ኮምፒውተርኩም እንድሕር ደኣ ዘየላ ኮይና እታ ሰቲንግስ ኣብዚ መፂኦም ክትውልዕዋ ትኽእሉ ኢኹም ማለት እዩ። ሕጂ ረእይ ፋይል ኤክስፕሎረር ዝብል የለን፣ ሰቲንግስ ዝብል የለን፣ ዳውንሎድስ፣ ሚውዚክ ፎልደር፣ ቪዲዮ ፎልደር፣ ኔትወርክ፣ ፐርሰናል ፎልደር ዝብሉ እዚኣቶም እንታይ እዮም? እቶም ጠፊኦም ኣለዉ። ተወሊዐን ዘለዋ ዶክመንትስ ከምኡውን ፒክቸርስ ዝብላ ክልተ ፎልደር ጥራይ እየን ኣብዚ ዝረኣያና ዘለዋ ማለት እዩ። ትሪእወን ኣለኹም? እዚአን ክልተ ጥራይ እየን ዝረኣያና ዘለዋ። ሕጂ ነዚአን ኣነ እንድሕር ዝጥቀመለን ኮይና እዚአን ክንውስኸን ንኽእል ኢና ማለት እዩ። ሚውዚክ፣ ቪዲዮስ፣ ኔትወርክ ኩለን ንኣብነት ከእትወን እየ። ሕጂ ረእይዎ እቲ ዲፈረንስ። ትሪእዎ ኣለኹም እቲ ዲፈረንስ ኣብዚ ዘሎ? ኩለን እትየን ኣለኹ። ዶክመንትስ ፎልደር ኣላትኒ፣ ዳውንሎድስ ፎልደር፣ ሚውዚክ፣ ናብ ሚውዚክ ፎልደር እንድሕር ክኣቱ ደልየ ነዚኣ ክሊክ ገብራ ማለት እዩ። ሲምፕሊ ኣብዚኣ ኣብታ ሚውዚክ ፎልደር ዳይሬክትሊ ኣምፂኣትንላ ማለት እዩ። ሕጂ ከምዚ እናገበርና እቲ ዘድልየናን ዘየድልየናን ኣብዚ ሰቲንግስ ክመፅእ ንደልዮ ድማኒ ከምዚ ጌርና ክንቀያይሮ ንኽእል ኢና ማለት እዩ። ሕጂ እተን ንሪአን ጥራይሲ እሳተን ጥራይ ከይመስላኹም ንምባል እዩ። ስለዚ ኣብዚኣ እናኣተና ገሊኡ እቲ ክጠፍእ ንደልዮ ነጥፍኦ፣ እቲ ክህሉ ንደልዮ ከዓኒ ከም ዝህሉ ክንገብሮ ንኽእል ኢና ማለት እዩ።